እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ፣ ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ ሕምቅቅትል ዝበለ ብትብዓት፣ ኣቦይ ሙሳ እንዲ ጥፉእ ስለ ተውጽዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ፈነወ ሬድዮ ድምፂ ሰልፊ ናህዳ ኤርትራ? ሎሚ እውን ሰናይ ምክትታልኩም ብኣኽብሮት እናዓደምና ንሎሚ ዝህልውና ትሕዝቶታት ፈነወ ፈለማ ጸብጻብ ጽምብል መዓልቲ ኤርትራውያን ጀበርቲ 2019 ክቐርብ እዩ። ስዒቡ ዋጭዋጭ ኣምለኽቲ ኢሳያስ ካብ ዓበቕካስ ተቆናደፍ እዩ ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ናባኹም ክነብሎ ኢና። ዝኸበርኩም ሰማዕትና ምክትታልኩም ደጊምና ብምዕዳም ናብ ትሕዝቶታት ፈነወና ነሰጋግረኩም። መዓልቲ ጀበርቲ 2019 ንመበል 13 ግዜ ኣብ ሃገረ ጀርመን ሞንሽንግላድባኽ ብውዕዉዕ ኣገባብ ተባዒሉ። ሕጂ እውን ከም ልሙድ ዓመት መጸ ብዙሓት ደቂ ብሄረ ጀበርቲ ካብ ዝተፈላለዩ ኩርናዓት ዓለም ኣብ ሞንሽንግላድባኽ ኣብ ሃገረ ጀርመን ተራኺቦም ንዘሕልፍዎን መዓልታት ብሃንቀውታ እዮም ዝጽበዩ። ተራኺቦም ጉዳያቶም ዝመኻኸሩሉን ኣዝዮም ኣገደስቲ ዛዕባታት በብርእስታቱ ማለት ብዛዕባ ዲናውን ባህላዊ ክብርታቶምን ሃገራውን ብሄራውን መንነታቶም ከምኡ እውን ማሕበራውን ቁጠባውን ሕቶታት ብምልዓል ዝዝትይሉን ወርቃዊ ኣጋጣሚ መራኸቢት ቦታ ብምዃን ዘይሕከኽ ታሪኻዊ ጦብላሕታ ትገድፍ ኣላ። እዚ ዓመት ዓመት ዝውደብ ኣጋጣሚ መርኣያ ናይ መንነትካን ስርዓተ ክብርታት ሕብረተሰብካን ንምዕቃብ ዝግበር ሓያል ኤርትራዊ ተበግሶ እዩ። መዓልቲ ጀበርቲ ብተኸታታሊ ንመበል 13 ግዚኡ ኣብ ሞንሽንግላድባኽ ኣብ ሃገረ ጀርመን ብዘደንቕ ኣገባብ እዩ ተኻይዱ። ናይ ሎሚ ዓመት መዓልቲ ጀበርቲ ካብ 18 ክሳብ 21 ሚያዝያ 2019 ኣብ ትሕቲ ሓድነትና መሰረት ህላወና ዝብል ቴማ እዩ ተሰላሲሉ። ኣብ ናይ ሎሚ ዓመት መዓልቲ ጀበርቲ 2019 ካብ ርሑቕን ቀረባን ካብ ዝተፈላለዩ ኩርናዓት ዓለም ካብ 13 ሃገራት ዝመጹ ከባቢ 150 ዝኾኑ ደቂ ኣንስትዮን ደቂ ተባዕትዮን ዝርከብዎም ተወለድቲ ደቂ ብሄረ ጀበርቲ ኩነታት ንጥፈታቶምን ንምግምጋም ዝተፈላለዩ ኣርእስታት ብምልዓልን ሕቶታት ብሄራውን ሃገራውን ማሕበረ ባህላውን ቁጠባውን ኩነታት ንምዝታይ እዮም ተራኺቦም ቀንዮም። እዚ ንኣርባዕተ መዓልታት ዝተኻየደ መደብ ኣብ ዝተፈላለዩ ኣርእስታት ዘተኮረ ብብርክት ዝበሉ ምሁራትን ሰብ ዓቢ ተመክሮን ዝቐረበ ወረቓቕቲ ድሕሪ ምርኣይ ኣብ ዝተፈላለዩ ኣርእስታት ዘተኮረ መካትዒ ነጥብታት ሕመረት ብምግባር ኣብ ጉጅለታት ተመቓቒሎም ዝተገብረ ርኡስን ዓውደ ስራሕ እውን ተኻይዱሉን እዩ። እዚ ዓውደ ስራሕ እዚ ሕቶ መንነት፣ ምዕቃብ መንነትን እዋናዊ ሃገራዊ ዛዕባታትን ዘጠቓለለ ኮይኑ፣ ተጋባእቲ ብዕምቆት ድሕሪ ምክታዕ ጽሟቕ ክትዓቶም ብመንገዲ ወኪላቶም ኣቢሎም ንተጋባእቲ ብዘደንቕ ኣገባብ ኣቕሪቦም እዮም። እዚ ከምዚ ኢሉ እንከሎ ብዝተፈላለየ ዋዛ ምስ ቁም ነገርን ስርሓት ስነ ጥበብን መዘናግዕን ተሰንዩ ንተሳተፍቲ ናይ ሓጎስን ፍስሃን መንፈስ ፈጢሩ ቀንዩ። ናይ ሎሚ ዓመት መዓልቲ ጀበርቲ ካብ ካልኦት ዓመታት ፍልይ ዘብሎ ነገር እንተ ደኣ ነይሩ፣ ብርክት ዝበሉ ኣሕዋትና ደቂ ሃገርና ካብ ዝተፈላለዩ ሕብረተሰብን ማሕበራትን ኤርትራ ምሳና ኣብዚ ሓቢሮም ዕድሜና ኣኽቢሮምን ዮሃና ክብሉ ከምኡ እውን ቃሎም ከስምዑ ብምርካቦም ንመዓልቲ ጀበርቲ 2019 ዓቢ ማዕርግን ፍናንን ሂብዎ ቀንዩ። እዞም ዝስዕቡ ሕብረተሰባት ኤርትራ ድማ ዕድመና ኣኽቢሮም ብምምጻእ ምሳና ናይ ሓጎስ ተኻፈልቲ ብምዃን ብሽም ኩሉ ጀበርትን መዓልቲ ጀበርትን 2019 ነመስግኖም። ወኪላት ማሕበር መታሕታውያን ሙንኻፋዳት ካብ ሃገረ ጀርመን፣ ወኪላት ማሕበር ያላ ናካቶ ሳሆ ኮሚኒቲ ካብ ኮለን ሃገረ ጀርመን፣ ወኪላት ማሕበር ዓፈር ኮሚኒቲ ካብ ኮለን ሃገረ ጀርመን፣ ወኪላት ማሕበር ዓሳ ውርታ ኮሚኒቲ ምትሕግጋዝ ካብ ሎንዶን ሃገረ እንግሊዝ፣ ወኪላት ማሕበር ዓሳ ውርታ ኮሚኒቲ ካብ ፍራንክፈርት ሃገረ ጀርመን፣ ገዳይም ተቓለስትን ታሪኽ ሰነድትን ደቂ ክርስትያን ከበሳ ካብ ሃገረ ጀርመንን ጥልያንን። መርኣያ ክብረቶምን ምስጋናን ድማ ንነፍሲ ወከፍ ወከልቲ ሕብረተሰባት እቲ ክቡር ዝኾነ ዕማማት ጀበርትን ናይ ተሳታፍነት ወረቐት ምስክርን ክዕደል እንከሎ፣ ንገዳይም ተቓለስትን ታሪኽ ሰነድትን ኣቶ ግርማይ ኪዳነ ወዲ ፊሊፖ፣ ከምኡውን ንኣቶ ተስፋይ ተምነዎ ዝለዓለ ሽልማት መዓልቲ ጀበርትን ምስክር ወረቐትን ዓዲሉ። ነቶም ነዚ መዓልቲ ክውን ንምግባር ግዜኦምን ጉልበቶምን ዘወፈዩ ኣባላት ኣካየድቲ ሽማግለን ንጡፋት ተሳተፍትን ናይ ምስክር ወረቐትን ሽልማትን ክዕደል እንከሎ፣ ንኹሎም ወረቓቕቲ ዘቕረቡ ናይ ኣድናቖት ወረቐት ምስክር ዓዲሉ። ኣብ መጨረሻ፣ ኣብ መሰል ህዝቢ ምሕላውን ፍትሒ ንምምጻእን ኣብ ዝካየድ ዘሎ ቃልሲ ዓቢ ኣበርክቶ ንዝገበረ ኣያና ኡስታዝ ማሕሙድ መሓመድ ብርሃን ሰፈር ዝለዓለ ሽልማት ሓጅ ሙሳ ሂቡ። ኣብ መወዳእታ፣ ተጋባእቲ ንዝመጽእ ዓመት መዓልቲ ጀበርቲ 2020 ዘዳለዉ 13 ዝኣባላታ ካብ ዝተፈላለዩ ሃገራት ዝተዋጽአት ዝበዝሑ መንእሰያትን ደቂ ኣንስትዮን ዝርከብዎም ሓዳሽ ኣዳላዊት ሽማግለ ብምምራጽ ነታ ዝነበረት ኮሚቴ ተኪኦም። እታ ዝተመርጸት ኣዳላዊት ሽማግለ ንነብሳ ብምፍላጥ ንዝመጽእ መዓልቲ ጀበርቲ 2020 ብዝበለጸ ክትዳሎ ምዃና ቃል ኣትያ። ኣብ መጨረሻ በዚ ናይ መዓልቲ ጀበርቲ ምትእኽኻብ ኣጋጣሚታት ብምጥቃም እምቢ ንምልኪ ብምባል ኩሎም ተሳተፍቲ መዓልቲ ጀበርቲ ዝተሳተፍዎ ናይ ይኣክል መልእኽታት እውን ኣመሓላሊፎም። ወኪላት ማዕከናት ዜናን ሓበሬታን ጀበርቲ ኔት ሚድያ ግሩፕ ከምኡ እውን ANN ሚድያ ግሩፕ ነቲ ኩሉ ንጥፈታት መዓልቲ ጀበርቲ ብዘደንቕ ኣገባብ ንህዝቢ ኣብ ምቅላሕን ምስናድን ዓቢ ተራ ተጻዊተን። በዚ ኣጋጣሚ ብሽም መዓልቲ ጀበርቲ 2019 ክነመስግኖም ንፈቱ። ዋጭ ዋጭ ኣምለኽቲ ኢሳያስ ካብ ዓበቕካስ ተቖናደፍ እዩ። ንደቂ ሰባት ዘጋጥሞም ዕንቅፍቲ ወይ ብድሆ ብዓቐኑ ብዙሕ ብዓይነቱ ዝተሓላለኸ እዩ። ንኹሉ ስዒርካ ከም እንስሳ ዘይኮነ ከም ሰብ ክትነብር፣ ብምርጫኻ ክትወፍር ክትኣቱ፣ ብዓቕሚ ክእለትካ ብዘፍረኻዮ ህይወትካ ክትመርሕ፣ ብሰላም ነቢርካ ባይታ ሰላም ኣንጺፍካ ክትሓልፍ ግን፣ መጀመርያ ንስኻ ናይ ተፈጥሮ ሰብ ምዃንካ፣ እቲ ካልእ እውን ሃብቱ፣ ትምህርቱ፣ ስልጣኑ፣ ሕብሪ ቆርበቱን ደረጃ ምዕባሊኡን ብዘየገድስ፣ ልክዕ ከማኻ ናይ ተፈጥሮ ሰብ ምዃኑ ምግንዛብ የድሊ። ኩሉ ወዲ ሰብ ካብ ሕሪኡ ወጻኢ ናብዛ ምድሪ ዝመጽእ፣ ካብ ሕሪኡ ወጻኢ ድማ ካብዛ ምድሪ ብሞት ዝፍለ፣ ዓቕሙ ድሩት ፍጡር ከም ዝኾነ ብግቡእ ምርዳእ የድሊ። ካልኣይ፣ ትርጉም ምንባር፣ ትርጉም ናጽነት፣ ሃገርነት፣ ፖለቲካዊ ኣረኣእያ፣ ሰብኣውን ዲሞክራስያውን ሓርነታዊ መሰላት እንታይ ማለት እዩ? ብተግባርከ ብኸመይ ይግለጽ? ዋላ ምሉእ ኣይኹን መባእታዊ ኣፍልጦ ክተሓዝ ኣለዎ። ሳልሳይ፣ ንሓደ መንግስታዊ ፖለቲካዊ ስልጣን ዝሓዘ ሓይሊ ክትድግፍ እንከለኻ ስለምንታይ? ክትቃወም እንከለኻ እውን ስለምንታይ? እንታይ ረብሓ ስለ ዘረጋግጸልካ ትፈትዎን ትድግፎን? እንታይ ስለ ዘየማልእኸ ትጸልኦን ትቃወሞን? ብይበሃል ኣሎ፣ ብእዝኒ ጽሮት፣ ግዝያዊ ስምዒታዊ ረስኒ፣ ብቤላ ቤለው ባዶ ሰለስተ ዘይኮነ፣ ብግቡእ ሓሲብካ፣ ኣመዛዚንካ፣ ብርድኢት ብውሳነ ዝበጻሕካዮ መደምደምታ ክኸውን ኣለዎ። ናይ ትማሊ ውድብ ህዝባዊ ግንባር ሓርነት ኤርትራ፣ ናይ ሎሚ ስማዊ መንግስቲ ጉጅለ ህግደፍ፣ ቅድሚ 1991 ኮነ ድሕሪኡ ዘሎ 27 ዓመታት ከም ፖለቲካዊ ሓይሊ ደው ዘበልዎ ሰዓብቲ ኣለውዎ። ቅድሚ 1991 ኣብ ዝነበረ መድረኽ ብረታዊ ቃልሲ ንሃገራዊ ናጽነት፣ ህዝባዊ ሓርነትን ዝነበሮ ሰዓቢ ብዓቐን ንምግላጹ ዘጸግም ህዝባዊ ደገፍ እዩ። ስለምንታይ ምስ ኩሉ ብሓሳብን ብተግባርን ርዱእ ዝኾነ ዘይዲሞክራስያዊ ባሕቲ ቀንጻሊ ኣሰራርሓ መሪሕነታዊ ኣካሉ፣ እቲ ውድብ ከም ውድብ ሃገራዊ ስምዒት፣ ሃገራዊ ሓርበኝነት ነይርዎ። ካብ ኩሉ ዝኸበረ ናይ ህይወት ዋጋ ይኽፈል ስለ ዝነበረ፣ ፈሊጥካ ክትድግፍ፣ ክትፈትዎ፣ ናተይ ክትብሎ ዘተባብዕ ተግባራት ነይርዎ። ድሕሪ 1991 ግን፣ እቲ ዘይዲሞክራስያዊ ባሕቲ ባህርን ተግባርን መሪሕነታዊ ኣካል ኣክንዲ ዝእረም መሊሱ ሳዕሪሩ። ፖለቲካውን ቁጠባውን መትንታት ሃገር ሙሉእ ንሙሉእ ምስ ተቖጻጸረ፣ እቲ ንናይ ቀረባ ኣባላቱን ሓፋሽ ህዝብን ጉሁል ዘይነበረ ሕቡእ ኣጀንድኡ ተጋሂዱ። ሃገራዊ ሓርበኛዊ ዕትብቱ ተበቲኹ። ጸረ ህዝቢ ገዛእ ድርቢ ኮይኑ፣ ካብ ፈታዊ ናብ ደንበ ጸላኢ ተሰጋጊሩ። ብሕጊ ዝምእዘዝ፣ ንህዝቢ ዝፈርሕ፣ ዘኽብር ዘይኮነ፣ ብዘይ ሕጊ ከም ቃሕትኡ ዝሃልል፣ ንህዝቢ ዝንዕቕ፣ ኣድኪኑ ኣርዒዱን ዝገዝእ እኽብካብ ጉጅለ ምዃኑ ብሓሳብ ጥራሕ ዘይኮነ ብተግባር ኣረጋጊጹ። ስለዚ ቅድሚ 1991 ደጋፊ ህዝባዊ ግንባር ሓርነት ኤርትራ ምዃን ቅቡልን ምኽንያታውን ነይሩ። እቲ ንስለ ሃገራዊ ናጽነትን ሓርነትን ክበሃል ዜጋታት ኣብ ትሕቲ ዘይዲሞክራስያዊ ብሓደ መሪሕነታዊ ኣካል ኮይኖም ዝኸፈልዎ ኩሉ ዓይነት መስዋእቲ ድማ ብኹሉ ቅኑዕ ኣተሓሳስባ ዘለዎ ኤርትራዊ ንኹሉ ግዜ ብኽብሪ እናተዘከረ ዝነብር ሃገራዊ ጅግንነታዊ ሓበን እዩ። ኣብ መፋርቕ ዓመተ 1991 ንደሓር ኣባልን ደጋፍን ህግደፍ ኮንካ ምቕጻል ግን ብሕጊ እንተዘየሕተተ ቅኑዕ ሕልና ንዘለዎ ናይ ዕብዳን ዶ ናይ ጥዕና ዝብል ሕቶ ዝፈጥር እዩ። ዜጋታት ኣብ ሃገራዊ ፖለቲካዊ ጉዳያት ክዋስኡ ቅኑዕ እዩ ጥራሕ ዘይኮነ፣ ብቐጥታ ይኹን ብተዘዋዋሪ ክተምልጠሉ ዘይትኽእል ናይ ግድን እዩ። ዜጋታት ክበሃል እንከሎ ድማ ዝሓስቡ፣ ዘገናዝቡ ናይ ተፈጥሮ ሰባት እምበር ብኻልኦት ሰባት ዝዝወሩ፣ ዝኽብከቡ ሳዕሪ በላዕ እንስሳታት ማለት ኣይኮነን። ንሓደ ፖለቲካዊ ይድግፍ እየ ወይ ንድግፍ ኢና ክበሃል እንከሎ፣ በቲ ስነ ፍልጠታዊ መግለጺኡ እቲ ደገፍ ንሓሳብ እምበር ንሰባት ኣይኮነን። ኣብ ፖለቲካዊ ዓለም መሲሉ ዝረኣየካ ሓሳብ ምምራጽ ምድጋፍ መሰል እዩ። እቲ ምርጫ ቅኑዕ ድዩ ቅኑዕ ኣይኮነን፣ ፍትሓዊ ድዩ ፍትሓዊ ኣይኮነን፣ ህዝባዊ ድዩ ህዝባዊ ኣይኮነን ዝብል መሰረታዊ ሕቶታት ገዲፍና፣ ብዓይኒ ዲሞክራስያዊ መሰል ግን ቅኑዕን ቅቡልን እዩ። ኤርትራ ኣብ ትሕቲ ዘቤታዊ መግዛእቲ ህግደፍ ካብ ትወድቕ እንሆ ልዕሊ ርብዒ ዘመን ተቖጺሩ። ስማዊ መንግስቲ ጉጅለ ህግደፍ ኣብ ናይ ልዕሊ ርብዒ ዘመን ታሪኹ ብተግባር ዜጋታት ክሃድን፣ ክኣስር፣ ክጨዊ፣ ክርሽን፣ ንብረትን ገንዘብን ክራሲ፣ ምስ ናይ ቀረባን ርሑቕን ህዝብታትን መንግስታትን ጽልኢ ፈጢሩ ክጻረፍ፣ ናብ ዘይፍትሓዊ ደማዊ ኲናት ዓዲሙ ሰብኣውን ንዋታውን ጸጋታት ኤርትራ ከህልቕ ከባድም፣ ኣብ ዝተናውሐ ብረታዊ ቃልሲ ደረጃ ብደረጃ እናማዕበለ ዝመጸ ኤርትራዊ ሃገራዊ ስምዒት ኣብ ምዝራግን ምህሳስን ክሰርሕ እምበር፣ ናተይ ዝብሎ ዜጋታት ፈትዮም መሪጾም ዝኣተውዎ ሓይሊ ሓሳብ ሒዙ፣ ሰባት ኣብ ዙርያኡ ክዓስሉ ዝገብር ፖለቲካዊ ስራሕ ክሰርሕ ኣይረአን። ናተይ ዝብሎ ንጹር ፖለቲካዊ መስመር የብሉን። ብሕጋዊ ሸነኹ እውን ህግደፍ ዝበሃል ውድብ የለን። ብፖለቲካን ብሕግን ዝጭበጥ ህላወ ኣብ ዘይብሉ፣ ግን ከኣ ህላዊኡ ብገበናዊ ተግባሩ ናይ ዝሕብር ስማዊ መንግስቲ ጉጅለ ኣባላትን ደገፍትን ኢና ዝብሉ ሰባት ክትሰምዕን ክትርእን እንከለኻ በበሃህልኦም ትግረም። ከም ሰባት ክዳን ተኸዲኖም፣ ከም ሰባት ክንቀሳቐሱ፣ ኣብ ማዕከናት ዜና ኣቕሪቦም፣ ንሕና ምስ መንግስትና፣ መንግስትና ንዓና፣ መስዋእቲ ባህሊ ኤርትራውያን እዩ፣ ሃገር ልዕሊ ኩሉ፣ ብልሕን ትብዓትን መሪሕነትና ንሕበን፣ ንሕና ንስዕር፣ ዓወትና ሓፋሽ ክብሉ እንከለዉ፣ ዝረገጽሉ ሕጋውን ፖለቲካውን መስመር ወይ መሰረት ደሊኻ ኣይርከብን። ደገፎም ንሓሳብ ኣይኮነን፣ ንውልቀ ሰብ እዩ። እምነቶም ኣብ ህዝብን ሃገርን ኣይኮነን፣ ቅድሚ ህዝብን ሃገርን ኣብ ዘምልኽዎ ውልቀ ሰብ ምዃኑ ትግንዘብ። ካብ ህዝባዊ ክብርን ዝመረጽዎ ሓይሊ ሓሳብ ምኽታል ብሕማም ኣምልኾ ሓደ ሰብ ተለኺፎም፣ ሰብኣዊ ክብረቶም ኣዋሪዶም፣ ብጉልባብ ሃገርነት ብክብረ ዝና ሓደ ሰብ ትንፋስ ክሳብ ዝሓጽሮም ዝርብርቡ ሰባት ብኤርትራውነቶም ትሓፍር። ለካ ከብዲ ወላዲት ጉራምራ ዝተባህለስ ከምዚ ምስ ኣጋጠመ እዩ ትብል። ሎሚ ፖለቲካዊ ልቦና ዘይገብር ኤርትራዊ፣ ሎሚ ካብ ሕሉፍ ጉድለታቱ ዘይመሃር ኤርትራዊ፣ ሎሚ ካብ ስማዊ መንግስታዊ ህግደፍ ዘይፋታሕ ኤርትራዊ፣ ብርግጽ ኣበይ ከም ዘሎን እንታይ ይገብር ከም ዘሎን ዘይፍለጥ፣ ከም ኣቕሓ ዕዳጋ ሰብኣዊ ክብሩ ንኻልኦት ሰባት ኣሕሊፉ ዝሃበ እዩ። ኢሳያስ ክስዕል እንከሎ ምስዓል ዝተረፎም ገለ ኣምለኽቲ ኢሳያስ ኣብዚ መድረኽ እዚ፣ ህዝቢ ኤርትራ ኣብ ከመይ ኩነታት ኣሎ፣ ናበይ ከ የምርሕ ኣሎ? ኣብ ልዕሊ ሃገራውነትና እንታይ ሓደጋታት ይጥጃእን ይውጠንን ኣሎ ከየገደሶም፣ ጸረ ሃገር ዝኾነ ቃላት ኢሳያስ መምርሒኦም ገይሮም ጫውጫው ይብሉ ኣለዉ። እዚ ምርጫ እዚ ድሕሪ ርእሰ ውድቀት ዝመጽእ ካብ ዓበቕካስ ተቖናደፍ ዝብል ናይ ጥፍኣት ጎደና እዩ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ ትሕዝቶታትና ኣብዚ ዛዚምና ኣለና። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ፣ ሰላም። ኣቦታትና ኣመንትን ጸለይትን፣ ኣቦታትና ኣዘንትን ቀደስትን፣ ኣቦታትና መዓልትን መኸርትን፣ ኣቦታትና ኣለይትን መራሕትን፣ ዋላ ዋላ። ዓመታት ደም ዝኸፈልናሉ ሙሴን ሙሳን ዘዕበየና ምድሪ ዒድ ፋሲካን ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ። ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና፣ ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና። ደቂ መቕበሪና እሞ ክንዛለ፣ ደቂ ኸቢረን ዲናር ሓጎብለ፣ ደቂ መቕበሪና እሞ ንፈላለ፣ ደቂ ወልወል ዲና ሳርፋረ፣ ደቂ መቕበሪና እሞ ደቂ ባሕሪ፣ ደቂ ብራኺ ምስልጣና ፍቕሪ፣ ደቂ መን ኮይና ዘይንሳተ፣ ደቂ ጀማሪ ሰውራ ግሪስ ዓዋተ፣ ደቂ መን ኮይና ከይንዕሰ፣ ደቂ ቢተወደድ ኣርኣያሰ፣ ዝረገት ኣልባ ዘይነጽዕያል፣ ደቂ ሙሳ ኢና ደቂ ፍርያት፣ ደቂ ኤረይ ዞም ሰራሕተኛ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትብርዓት፣ ኣቦይ ሙሳ ዕንቅርቅር ዝበለ ብትብዓት፣ ኣቦይ ሙሳ እንቢ ትፉእ ስለ ተውጽዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ዓስቦ ቃሊሉ ናይ ኣቦታት ዝጊ ንሰዓይዎ በጺሑ ናብ ዝሪ ምስክራት ፍትሒ ጸኣያይ ከይበልዖ ሸዊት ክንቀምሶ ሻማ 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 ዓጺዱ እኳ ኣርኪቡ ሻማ ሻማ ኮበና ለዚቡ ሻማ ሻማ ኣብዚ ሰናይ ቀውዒ ሻማ ሻማ ሕብርና ንበል ሻማ ሻማ ኣንበጣ ኣሎ በላዒ ሕብርና ንበል ሕብርና ንበል ኣንበጣ ኣሎ በላዒ ሻማ ሻማ ሽኳዳ ንበል ሻማ ሻማ ኣንበጣ ኣሎ በላዒ ሻማ ሻማ ሸማዳ ንበል ሻማ ሻማ ኣንበጣ ኣሎ በላዒ ሻማ ሻማ።